ኣብ ኩሉ ኩርናዓት ናይ ዓለም ኮይንኩም ንመደባት ኣለና ሚድያ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውትን፣ በዚ ኣጋጣሚ ካብ ካናዳ ኦንታሪዮ ዝመሓላለፍ ናይ ዩቱብ ቻነል መስመርና ዝኸበረ ሰላምታና ይብፃሕኩም። ብስመይን ብስም መሳርሕተይ ካሜራማንን ብስም ኤዲተርን ዝኸበረን ዝዓብየን ሰላምታ ኣብፅሓልኩም ሰላምታ ከዓ እብፅሓልኩም ኣለኹም ክቡራት መሳርሕተይ። ስለዚ ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ንሕማቅ ዘበንሲ በዓል ጋዕሲ ኣለዋ ዝብል እዩ። ምናልባት ኣቦታትና ከይተምሃሩ ከለዉ ብጣዕሚ ለባማት ስለ ዝነበሩስ ንሕና ክንዛረበሉ ንኽእል ክንኮርዓሉ ንኽእል ቋንቋ ገዲፎምልና። እዚ ቋንቋ እዚ ምናልባት ኣነ ኣብዚ ተወሊደ ክሳብ ዝዓብየሉ ክሳብ ዝሕጂ ደረጃ ኣብዚ ናተይ ዘበን ኢለ ዝሓስቦ ሓድሽ ምስላ ወይ ሓድሽ ቋንቋ ኣይሰማዕኩን ብመሰረቱ። እዚ ግን ኣቦታትናን ኣባሓጎታትናን ክሳብ ክንደይ ሓያላት ናይ ባህሎም ናይ ቋንቋኦም ከም ዝነበሩ ክዝክር ከለኹ እዚ ኩሉ ምስላታት ንሕና ከም ህዝቢ ኣብቲ ናይ ትግርኛ እንጥቀመሉ ምስላታት ኩሉ ኣቦታትናን ኣባሓጎታትናን ዘፅንሕልና እዩ። ካብኡ ተበጊሰ እምበር ሕጂ ንሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ንሕማቅ ዘበንሲ በዓል ጋዕሳ ኣለዋ ዝበሃል እዩ። ምናልባት እዞም ንኣሽቱ ወለዶ እቲ ምስላታት ብዙሕ ኣይትፈልጦ እንትኾኑ ግን ሓደሓደ እዋን ድርቢ ከነብል ኢና። ምናልባት ኣብዚ መስመር ናይ ኣለና ሚድያ ኤርትራ ከዓ ገለገለ ምስላታት ገለገለ ናይ ትግርኛ ባህልታት እንዳምፃና ክንላለየኩም ክንፍትን ኢና። በዓል ጋዕሳ ኣለዋ ማለት ከዓ ጋዕሲ ማለት ጎተና ማለት እዩ። ጎተና ስለዚ በዓል ጋዕሳ ኣለዋ ማለት በዓል ጎተና ኣለዋ እዩ። እዚ ከዓ እንታይ ንምባል ሕጂ ንሕማቅ ዘበንሲ በዓል ጋዕሳ ኣለዋ ክበሃል ከሎ እቲ ኣብ ሕማቅ ዘበን ዝመፅእ በዓል ጋዕሲ ዘይሓቀኛ ዘይ ንቡር ወይ ኣርቲፊሻል ዝኾነ ዳኣ እምበር ዘይጉቡእ ኣካይዳ ዝሓዘ በዓል ጋዕሲ ወይ በዓል ጎተና ከም ምባል እዮም ዝጥቀምሉ ማለት እዩ። እዚ ከዓ ብትክክል ኣብቲ ፖለቲካዊ ዕትሮ ኣእቲና ክንለውሶ ከለና እሞ ክንፀምቆ ከለና እቲ ትሕዝቶ ወይ እቲ ፖለቲካዊ ትሕዝቶ እንታይ ማለት እዩ? ናበይ ዝወስደና? ናብዚ ሕጂ ስርዓት ናይ እስያስ ዘሎ ኣቃወማን ንስርዓት እስያስ ኣቂሞም ዘለው ናይ ሓለፍነት ሕቦታ ሒዞም ዘለዉ ሰባትን ናብኡ ዝወስደና። ስለዚ ምናልባት ተመክሮና ክንዛረበሉ ፅቡቅ እዩ። ተመክሮና እውን ናብ ደቅና ከነመሓላልፎ ኣዝዩ ኣገዳሲ እዩ። ምክንያቱ ታሪክ ብከምዚ ተወራረስ ስለ ዝመፅእ እቲ መንእሰይ ወለዶ ናይ ታሪክ ዘኽታመታን ከይከውን ብዘለና ክእለት እዚ መስመር ናትኩም እዩ። እዚ መስመር እዚ ናይ ኣለና ዩቱብ ቻነል እዚ ናባኹም ዝቐንዐ ንዓኻትኩም ተመክሮን ትምህርትን ክቕስም ዝቐንዐ ስለ ዝኾነ ከምቲ ኩሉ ግዜ ንብሎ ናብ ዘይበፅሖ ሞታን ክበፅሕ ሳብስክራይብ ኣብ ምግባርን ሸር ኣብ ምግባር ላይክ ኣብ ምግባርን ተሓባበርና ርእቶኹም ከዓ ለግሱልና። ስለዚ ንሕማቅ ዘበንሲ በዓል ጋዕሲ ኣለዋ ምስ ስርዓት ናይ ህግደፍ ኣወዳዲረ ወይ ኣናፃፂሮ ክሪኦ ከለኹ ትክክል ዝኾነ መግለፂ ወይ ትክክል ዝኾነ ትግርኛ እዩ እዚ ስርዓት እዚ ሒዝዎ ዘሎ ፖለቲካዊ ቅርፂ። እዞም ሰባት እዚኣቶም ኣብ ፖለቲካዊ ስልጣን ሒዞም ዘለዉ ቁጠባዊ ቦታ ሒዞም ዘለዉ እዚኦም ኣብ ኤርትራ ዘለዉ ኣዝዮም ሓደገኛታት ሰባት እዚኣቶም ኣብ መፃፀኦም ምናልባት ልክዕ ኢሳያስ ባዕሉ መሪፁ ዘምፆም ዳኣ እምበር ብህዝቢ ኤርትራ ዝተወከሉን ህዝቢ ኤርትራ ዝመረፆምን ኣይኮኑን። ንድሌት ናይ ህዝቢ ኤርትራ ዘማልኡ ከዓ ኣይኮኑን። ኩሎም እዚኦም ንድሌት ሓደ ሰብ ተማእዚዞም ዝኸዱ ሰባት ምዃኖም በዚ ኣጋጣሚ እዚ ክገልፅ ደሊ። ሕጂ እንታይ እዩ እቲ ቅርፂ? ከምቲ ኩሉ ግዜ ንዛረበሉ እንታይ እዩ እቲ ፖለቲካዊ ቅርፂ ወይ መዋቅር ናይቲ መንግስቲ ናይ ህግደፍ ከመይ ገይሮ ኣቂሞ ዝሓለፈ እዋን ተዛሪበሉ ነረ? ብቅድሚ መጋረጃ እንታይ ይመስል እቲ ስርዓት? ብከመይ ዝኣመሰሉ ሚኒስተራትን ጀነራላትን ቆይሙ ኣሎ? ነቲ ከም ባለንችና ተነፊሑ ዝረአ ምስሊ እንታይ ይመስል? ብድሕሪ መጋረጃ ነቲ ስርዓት ብሪሞት ኮንትሮል ዘንቀሳቀሱ ኣዝዮም ወሳኒ ቦታ ሒዞም ዘለዉ ከዓ እንታይ ይመስሉ? መበቀሎም ዓዶም ኩነታቶም ኣበይ ምኳኑ ቅድሚ ሕጂ ተዛሪበሉ ነረ። ሕጂ ከዓ እንታይ እዩ? ምናልባት ኣብ ደገ ክረአ ከሎ ወይ ዚ ሓድሽ ወለዶ ክሪኦ ከሎ ነቲ ፖለቲካዊ ቅርፂ ናይ ስርዓት ህግደፍ እንታይ ይመስል? ትክክል ይመስል ወይ እታ ማኪና ናይ ስርዓት ህግደፍ እዚ ትክክል ሓቀኛ ማኪና ኮይኑ ይረአያ? ልክዕ ቬትሮ ዘለዋ፣ ማዕፆ ዘለዋ፣ ጎማታት ዘለዋ፣ ስቴርሶ ዘለዋ
كومو يمسلو يخون نزي من اسي ولدو وينتي بوليتيكاوي مواغر ناي زخون يخون هاجر زي فلت وين سرعات ناي هكدف زي للي سب من البات بزخون يخون اوكالا جير كانت سرعات كتولو ليو وناشقار سلا زخون بتخيك لن يزخون ملكعو كنقر كاحراف النت سلا زل النايو سلا زي اتي نحماق زبان سبعال قعسال لوان سبهال اكايد حجي بخمس زمات سايو انبار كمزين تحر خوين حجي اتي منقستي ناي سياسيو እቲ ስርዓት ናይ እስያስ እዩ እቲ ሃገርን ባሕርን ናይ እስያስ እዩ ብምልኡ ኣብ ትሕቲ ሓደ ውልቀ ምልኪ ዘሎ ሃገር ባሕሩን ንብረቱን ሃብቱን ወርቁን እዚ ኩሉ እዚ ኣብ ትሕቲ ሓደ ውልቀ ሰብ ዝርከብ እዩ እዚ ሓደ ውልቀ ሰብ እዚ ንኤርትራ ብምልእታ ከም ናቱ ገዛ ገይሩ እንድሕር ወኒንዋ ብምሉእ ቁጠባውን ፖለቲካውን ትሕዝቶ ናይ ኤርትራ እንድሕሪ ብሒቱ ሒዝወሉ ኮይኑ እምበር ሕጂ ልክዕ ንዑኡ ዝመስሉ ሰባት ኣብ ስልጣን ከምፅእ ባህርያዊ እዩ ንዑኡ ዘይመስሉ ሰባት ከምፅእ ኣይክእል እዩ ንዑኡ ዘይድግፍ ሰብ ንዑኡ ዘየጠቅዕ ሰብ ንዑኡ ዘይንድ ሰብ ኣብ ፖለቲካዊ ስልጣን ከምፅእ ኣይክእል እዩ ስለዚ ኣቃውማ ናይዚ ስርዓት እዚ ካብ 1994 ብፍላይ እቲ ህግደፍ ተባሂሉ ምስ ቆመ በብቁሩብ ነቲ ኣዝዩ ኣገዳሲ ቦታ ሒዞም ዝነበሩ ኤርትራውያን እና ኣውፀአ ነቲ ቦታ ንዑኡ ከገልግሉ ብዝኽእሉ ንዕኡ እሙናት ብዝኾኑ ሰባት እናመልኦ እናጨርሖ መፅ እዩ ምናልባት ብብቕዓት ክረአ ከሎ ማለት እዩ እዞም ሰባት እዚኣቶም ኤርትራውያን እዮም ግን ኣገልገልቲ ናይ እስያስ ኣጣቃዕቲ ናይ እስያስ እሱ ብዝሃቦም መምርሒ ዝኸዱ እምበር ናይ ገዛ ርእሶም ተበግሶን ናይ ገዛ ርእሶም ሕንፃፃትን ኣብቲ ሚኒስትርታት እውን የብሎም ሕጂ እንታይ እዩ ምናልባት ዝብእስ ኣብ ዘይፈልጦ ዓዲ ከይዱ ኣብ ገዛን ፅፍሎ ይበለ ከም ዝበሃል እዞም ሰባት እዚኣቶም ክትሪኦም ከለካ ብቑዓት ናይ ብሓቂ ናይ ዲፕሎማት ሰባት ይመስሉ ብቑዓት ኣመሓደርቲ ብቑዓት ሚኒስተራት ብቑዓት ሰመዝታት ብቑዓት ኣምባሳደራት ብቑዓት ቆንስላት ነቲ ዘይፈልጦኹም እዩ ዘይፈልጦ ሕጂ ምናልባት ክረአ ከለኹም ሓደሓደ እዞም ሕጂ ንኣሽቶ ናይ ህግደፍ ወለዶ ዘለዎ እዞም ኣብ ደገ ተወሊዶም ዝዓበዩ ዘይፈልጥዎ ዝኾነ ይኹን ናይ ህዝባዊ ግንባር ታሪክ ከምዚ እዩ ንሕና ከምዚኢና ህዝባዊ ግንባር ከምዚ ዝገብር ታሪክና ከምዚ እዩ ዝበሃል ብበዕል የማነ ዝሕፀቡ ዘሎ መንእስያት ሕጂ እንታይ ዝመስሎ ምሳቶም ሕጂ የማነ ገብረኣብ እቲ ኣዝዩ ሊቅ ዝኾነ ኣዝዩ ሓያል ዝኾነ ሊቅ እቶም ካልኦት በዓል ሓጎስ ክሻ ከዓ ኣዝዮም ናይ ቁጠባ ክኢላታት ብቁጠባ ዝተመረቑ በዓል የማነ ቻርሊ እውን ልክዕ ናይ ፕሬዚደንት ኣማኸርቲ ዳይናሚክ ዝኾነ ሓንጎል ዘለዎም ከምዚ ገይሮም እዮም ዝቐርፅዎም ሒዞም እቶም ኣብ ደገ ዘለዉ ምናልባት እዚ ኣብ ደገ ዘሎ ዲያስፖራ ዘሎ ከዓ ልክዕ መሰታኹም ስለዝኾነ እዚ መንግስቲ ናይ 28 ዓመታት ገይርኩም ዘለኹም እምበኣር ቅርፂ ናይቲ መንግስቲ ቅርፂ ናይቲ ሚኒስትርታት ቅርፂ ናይቶም ኣምባሳደራት እንታይ እንታይ ከም ዝመስል ክንገልፆ ኣዝዩ ኣገዳሲ እዩ ምናልባት ሕጂ ብደረጃ ሚኒስትራት ኢለኣነ ክዛረበሎም ከለኹ መብዛሕትኦም ንፈልጦም ተጋደልቲ ስለ ዝነበሩ ብከመይ ናብቲ ፖለቲካዊ ስልጣን መፅኦም እውን ስለ ንፈልጦም እዞም ሰባት እዚኣቶም ልክዕ ክትሪኦም ከለካ ብደገ ክዳን ተኸዲኖም ፕሮቶኮላዊ ዝኾነ ኣካይዳ ክኸዱ ከለዉ ክትሪኦም ከለካ ሚኒስትራት ንሚኒስትርታት ዝመርሑ ዘለዉ መስለካ ግን ምንም ዝፈልጥዎ ነገር የብሎም እዚኣቶም ኣብ ነውሲ ወከፍ ጠረጴዛ ኣብ ነውሲ ወከፍ ሰድያ ዝተቐመጡ ባንቡላታት እዮም ቶፖሊኖ ባንቡላታት እዮም እዚኣቶም ብቤት ፅሕፈት ናይ እስያስ ዝመሓደሩን ዝዝወሩ እንተዘይኮይኑ ነፍሲ ወከፍ ሚኒስትሪ ናታ መሰል የበላን ነቲ ሚኒስትሪ ዝምልከት ጉዳይ ከተመሓደርን ሕንፃፅ ክትገብርን ፕሮግራም ክትገብርን ዝኾነ እትኹን ሚኒስተር ወይ ዝኾነ ይኹን ኣሃዱ ኣብ ናይ እስያስ ዘመን ከምኡ የለን ኩሎም ብሓንቲ ቤት ፅሕፈት በታ ናቱ ቤት ፅሕፈት ባቲ መሪሖም ዝኸድ እዮም ካብ ዝዓበየ ክሳብ ዝደቐቐ ጉዳያት ሕጂ እቶም ሰባት እንታይ እዮም ዝመስሉ ኢልና እንድሕር ተዛሪብና ምናልባት ከምዚ ክጠቕሶ ፅንሓኩ ቻርሊ እንታይ ዝመስል ናቱ ባክግራውንድ ናቱ ታሪክ ህወት ንድሕሪ መፅኻ ሓጎስ ክሻ እንታይ እዩ ዝመስል ትምህርቱ እንታይ እዩ ኣብ ኣሜሪካ ከሎ እንታይ ይገብር ነይሩ እቲ ድሕረ ባይቱ እንድሕር ርኢኻ እዞም ኩሎም እዚኣቶም ሕጂ ናይ እስያስ ተኣመንቲ ሰባት እሙናት ናይ እስያስ ስለዝኾኑ እምበር እዞም ሰባት እዚኣቶም ልዕሊ ሰቦም ማዕረ ሰቦም ዝገበርዎ ኣበርክቶ እውን የለን እስያስ ከ ከም ቃሕ ዝበሎ ከም ደስ ዝበሎ ምናልባት ኣብ ዝሓለፈ ናይ ማዕርግ ኣዋህባ ሜጀር ጀነራላት ብሪጋደር ጀነራላት ኮሎኔላት ሌተናል ኮሎኔላት ተባሂሉ እዚ ኩሉ እዚ ካብ ላዕሊ ክሳብ ታሕቲ ክመፅእ ከሎ ምናልባት ንገለገለ ሰባት ኣብ እንዳባራት ኮይኑ ዝዓደሎም ማዕርጋት ኣለዉ ሌተናል ኮሎኔል ዝነበረ ደብዳቤ ፅሒፉ ፅባሕ ንግሆ ካብ ፅባሕ ንግሆ ኮሎኔል ኣለካኢሉ ዝሃቦም ሰባት ኣለዉ ኮሎኔላት ዝነበሩ ከዓኒ ብዙሕ ምዕዝምዛማት ስለ ዝነበረ ኣነ ካብ መንሓሚቀ ዝብል ብዙሕ ምዕዝምዛማት ስለ ዝነበረ ብሪጋደር ጀነራል ዝሃቦም ሰባት ኣለዉ ብዘይ ወግዓዊ መንገዲ
እዚ ሓደ ካብቲ ኣካይዳ ናይ እስያስ ነቶም ሚኒስተራት ከምፅኦም ከሎ ከዓ ናቱ ኣገልገልቲ ናቱ ተላኣኽቲ ክኾኑ ከም ዝኽእሉ ኣሚኑ ስይም ኢሎም ዝኸዱ ዝተባሃሎም ዝገብሩ እምበር ዝኾነ ይኹን ነገራት ክገብሩ ዝኽእሉ ሰባት ኣይኮነን። ምናልባት ሕጂ ብደረጃ ናይ ደገ ክረአ ከሎ እቲ ምስሎም ኣብቲ መንግስቲ ስለ ዘለዉ ሚኒስተር ናይ ከምዝኣመሰለ ሚኒስተር ናይ ንግድን ፀዓትን ናይ ንግድን ኢንዱስትሪን ሚኒስተር ናይ ፀዓት ሚኒስተር ናይ መሬትን ከባብን ክበሃል ከሎ ሕጂ እንታይ ይመስል ሚኒስተር ናይ ሕርሻ ክበሃል ከሎ እንታይ ይመስል ኣዝዮም ሓያላት ሰባት ኩሎም እዞም ሰባት እዚኣቶም ግን ንፈልጦም ስለ ዝኮና እዚኣቶም ንሃገር ከመሓደር ዝኽእል ብቕዓት የብሎምን። ምናልባት እዚ እቲ ትሕና ንፈልጦ ናህና ዘለዎ ግምታት እዩ። ካብ እስያስ ጀሚርካ ንሱ ዝሃቦም ስልጣን በቲ ንሱ ዘለዎ ናይ ምዕዳል ጉዳይ ዝመፁ ሰባት ብኡ ዝተዓደሉ እምበር ብህዝቢ ተመሪፆም ወይ ብትምህርቶም ተመሪፆም ዝኸዱ ኣይኮኑ። እቶም ምሁራት ዝበሃሉ ዝነበሩ እቶም ኣገደስቲ ሰባት ዝበሃሉ ዝነበሩ ኣብቲ ሚኒስትርታት ኣብ 91 92 ክሳብ 94 ዓመተ ምህረት ዝነበሩ በብቅሩብ እዚኦም ተሓኺኾም ወፂኦም እዮም። ብዙሓት ነሮም ዶካትር ነሮም ብዙሓት ተፈላለዩ ኣገደስቲ ዝበሃሉ ሰባት ንሃገር ከመሓደሩ ዝኽእሉ ብቕዓት ዝነበሮም ሰባት ምሁራት ኣዝዮም ናብ ኤርትራ ኣትዮም ገለገለ ከዓ ፖለቲካዊ ፅፍሒታት ተዋሂቦም ነሩ፣ ግን ኩሎም ተጓዒፎም ንእስያስ ኣየድልዎን ስለ ዝኾኑ ንእስያስ ዝኾነ ይኹን ምሁር ዝኾነ ይኹን ሊቅ ዝኾነ ይኹን ሓደ ኣብ ናይ ስነ ቁጠባ ድዩ ናይ ፖለቲካዊ ሳይንስ ዘፅንዐ ሰብ ኣየድልየን እዩ። ዘድልየ ንዕኡ ዘጠቃዓሉን ወዳኣፎም ወዳኣፎም ዝብልን ዝተባሃሎ ዝገብርን ዝተባሃለ ዝገብር እታ ሚኒስትሪ ካብታ ቤት ፅሕፈት ትመፅት ዘይኮይኑ ካልእ ዝገብሮ ነገር የለን። ብከምዚ ሕጂ እምባርቶም ሚኒስትርታት ክንሪኦም ከላ ምናልባት ብሚኒስትሪ ፍትሒ ንድሕሪ መፂና ሕጂ ሚኒስትሪ ፍትሒ ፎዚ ሃሽም እንታይ ድሕር ባይተኣ ፎዚ ሃሽም ከም ተጋዳሊ ዝመጠኒ ክብራ ከም ጉቡኣ ዝፈፀመ ሰብ ንሳት ኹን ኣምና ንርሕሴን ትኹን እዚኣተን ተን ኣብኡ ዘለዋ ወላ በዓል ኣስካሉ ኹና ወላ በዓል ሕጂ ኣብ ሚኒስትሪ ዕዮን ሰብኣዊ ትሕደውትን ዘላ ልኡል ግብራብ ሰይቲ ሜጀር ጀነራል ተክላይ ሃብትስላሴ ዝነበረት ኩለን እዚአን ኣብቲ ሚኒስትርታት መፅአን ዘለዋ ድሕረ ባይተአን ኣማፃፀአን ኩሉ ንፈልጦ ኢና እኳ ዘይንፈልጦ ይኮና ንሕና ሳፀቢቕና ብሓንሳብ ኢና ተጓዓዝና መን ንመን ካ ንፋለጥ ኢና መን ብቕዓት ዘለዎ ሚኒስተር ክኸውን መን ብቕዓት ዘለዎ ኮሎኔል ክኸውን እውን ንፈልጦም ኢና እኳ ኩሉ እዚ ተዋሂቡ ዘሎ እዚ ሕጂ ብመለክዒ ናይቲ ስታንዳርድ ናይ ሓደ መንግስቲ ዘይኮነ ብስታንዳርድ ናይ ሓደ ሃገርን ሃገራውነት ዘይኮነ ብናይ እስያስ መለክዒ ዝተዋሃበ ሓላፍነትን ስልጣን እዩ። ስለዚ ዘን ክንብለን ፅንሓና ኩለን ዘን ኣብ ኤርትራ ዘለዋ ሚኒስትራት ተባሂለን ዘለዋ ደቂ ኣንስትዮ ሕጂ ተራ ደቂ ኣንስትዮ ክዓዝዝ ተባሂሉ ዝተዋህብዎ ኣይኮነን። እንታይ ደኣ ንእስያስ ከገልግልኦ ብዝኽእላ መንገዲ ዝተመርፃ ሰባ እዚኣተን እተን ከጣቅዓ ጥራይ ዝኽእላ ዝኾነ ይኹን ክመራመራ ዘይክእላ ዝኾነ ይኹን ዝመፅእ ርእቶ ወይ ዝኾነ ይኹን ዝመፅእ ሓበሬታ ካብቲ ቤት ፅሕፈት ናይ እስያስ ክቃወማ ዘይክእላ ሰባት ተመሪፀን ዝመፃ ሰባት እየን። እዚአን ኣፀቢቕና ኢና ንፈልጠን ኣንፃረን ንምዝራብ ወይ ንዕአን ንምነኣስ ወይ ንዓታተን ዘለወን ቦታ ንካልእ ፀለማ ኣይኮነን። ግን እሱ እዩ ምክንያቱ ሕማቅ ዘበን በዓል ጋዕሳ ኣለዋ ስለ ዝበሃል ምስ ከምኡ ዝኸዱ ዝተፈላለዩ ሚኒስትርታት ዝመፁ ምናልባት ሓደሓደ ኣነስ እተሓሳስበኒ እውን እኳ ሓደሓደ ግዜ ዋላ ኣብ ኤርትራ ከለኩ ድዩ ዋላ ሕጂ እቶም ሚኒስትርታት ኢልካ ዘይትፅበዮም ከም በዓል ወዲ ብርሃነ ተስፋ ስላሴ ወዲ ብርሃነ ቀደም እንዳ 72 ምሳና ዝነበረ እዩ። ካብኡ ሓደ እሙን ናይ ኢሳያስ እሙን ስለ ዝኾነ ኣብዚ ሞባይል ናይ ኤርትራ ተኣታትሉ ዝነበረ ግዜ ኣብቲ ናይ ቴሌኮሙኒኬሽን ከም ሓላፊ ናይ ቴሌኮሙኒኬሽን ተባሂሉ ብቤት ፅሕፈት ኢሳያስ ዝመፀ ሰብ እዩ። ኣብቲ እዋንቲ ሓላፊ ናይ ቴሌኮሙኒኬሽን ናይ ኤርትራ ዝነበረ ተጋዳላይ ጎይቶም ዕቁባ ዝጊ እዩ። ጎይቶም ዕቁባ ዝጊ ብቑዕ ሰብ ብትምህርቲ እውን ተማሂሩ ዝበፅሑ ስለ ዝኾነ ናይ ቴሌኮሙኒኬሽን መራከቢታት ኣብ ደገ ተማሂሩ ዝመፀ ናብ ሜዳ ዝተጋደለ እዩ። እቲ ብቕዓት ዝነበሩ ናይ ቴሌኮሙኒኬሽን ሰብካ እዩ። ንዕኡ እንታይ ገይሮም ሕጂ ንሱ ትኽክል በቲ ኢንተርናሽናል ስታንዳርድ ስለ ዝሰርሕ ዝነበረን ዝኸይድ ዝነበረ ንዕኡ ኣውሪዶም ኣደስኪሎም ንወዲ ብርሃነ ተስፋ ስላሴ ኣብቲ እንዳስለያ ስለ ዝነበረ እሙን ኣገልጋል ተባሂሉ ሓላፊ ኮይኑ ዝፈልጦ ነገር የብሉን። ወዲ ብርሃነ ምንም ዝፈልጦ ነገር የብሉን እሙን ስለ ዝኾነ ግን ሓላፊ ናይ ቴሌኮሙኒኬሽን ነቶም ኩሎም ክኢላታት ኣብ ርእሲኦም ኮይኑ ሓላፊ እዮም ኮይኑ ንኩሎም ናይ ኣብቲ እንዳ ኤሌክትሮኒክ ምሳና ዝነበሩ በዓል መኮንን ኣለው፣ በዓል ተክለ ኣለው፣ ክልተ ተክለታት ኣለው፣ ካልኦት ዝተፈላለዩ ዓበይቲ በዓል ሩስያ ዝተምሃሩ ብዙሓት ኣለው ተጋደልቲ ዝነበሩ ብቴሌኮሙኒኬሽን ዝወዱ ብመራከቢታት ዝወዱ ሰባት ነዚኦም ሓላፊ እዮም ኮይኑ ካብ ክፍሊ ስለያን ፀጥታን ዝነበረ እዚ ሓደ መፅ ንሱ ጥራይ ከይኣክል እውን ሕጂ
ወዲ ብርሃነ ድሕር ቁሩብ ግዜ ከዓ እንደገና ኣብቲ ሓላፍነት ዝለዓለ እና ደበ ስለዝኸደ ሕጂ ናይ ኩሉ ክፍሊ መራኸቢታትን ቴሌኮሙኒኬሽንን ከዓ ሓላፊ ሚኒስተር ኮይኑ ከዓ ተሸይሙ ሚኒስተር ኮይኑ ተስፋ ስላሴ ብርሃነ ሲ ንዕኡ እውን እኳ ሃንደበት እዮ ንዕኡ እውን ሓደጋ እዩ ዝመፀ ንዕኡ እውን ናጤባ እዩ ዝመፀ ምክ ኣን ኤክስፐክትድ ይኸም ዝኣመፀ ንሱ ንገዛ ርእሱ ሚኒስተር ክኸውን የሉ ሲ ሓሲቡ ኣይፈልጥን ከምዚ ኣነ ዝግምቶ ዘለኹ እቶም ካልኦት እውን ከምኡ ምናልባት ሕጂ ብቀረባቶም ኣብቲ ናይ ፖለቲካዊ ተዋስኦታት ንሪኦም ዘለና ሕጂ ምናልባት ብቀረባ እዚ ሕጂ ሚኒስተር ናይ ወፃኢ ጉዳይ ሚኒስተር ዘሎ ዑስማን ሳሌሕ ወይዑስማን ሳሌሕ እዚ ሕጂ ሓደ ካብቲ እንታይ ዓይነት ሰብ ምዃኑ ኣብ ደገ ንዘለና ኣብ ደገ ንዘለዉ ሕጂ ዋላ እቶም መንእስያት እውን እቲ ምስሊ ናይቲ ቅርፂ ናይቲ ስርዓት እንታይ ይመስል ከም ዘሎ እዚኣቶም ዓበይቲ ኣብነታት እዩ ዋላ እቶም ኣምባሳደራት ዝበሃሉ ኣገልገልቲ ናይ ኢሳያስ ተኣመንቲ ናይ ኢሳያስ ዝኣ እምበር እዞም ሰባት እዚኣቶም ብቕዓት ሃልይዎም ወይ ዝተፈላለየ ተኽእሎታት ሃልይዎም ኣይኮኑን ዝምረፁ ምናልባት ኣብ ዝተፈላለዩ ናይ ኣሜሪካ ዝነበሩ ኣምባሳደራት ኣብ ናይ ኢትዮጵያ ዝነበሩ ሕጂ እውን በዓል ብየነርእሶም ዘለዉ ኣብ በዓል ኬንያ እንታይ እንታይ ተራ ከም ዝነበሩ እንታይ እንታይ ከም ዝገበሩ ኣፀቢቕና ንፈልጦ ጉዳይ እዩ ከምዚኦም ዝኣመሰሉ ስርዓት እዮም እምበር ነቲ ኢሳያስ ሕጂ ዝከላኸለሉን ንዑ ዝሕልውዎን ዘለዉ ብዛዕባ ኢሳያስ ጥራይ እዩ ካልእ ስራሕ የብሎም ንኢሳያስ ምሕላው ጥራይ እዩ ስርሖም ንህዝቢ ምምሕዳር ወይ ንህዝቢ ምሕላው ወይ ነቲ መንግስቲ መልክዑ ንምሃብ ኣይኮነን በቢ ዘለዎ ብውሽጥን ብደገን ዘሎ ብምሉኡ በዓል ስልጣን ኣብ ግዜ ህግዳፍ ንኢሳያስ ምሕላው እዩ ከምኡ ስለ ዝኾነ ካ ሕጂ እምበኣር ንሶፊያ ተስፋ ማርያም ወኪል ኤርትራ ኣብ ሕብራት ሃገራት ኣብ ሰክሪቲ ኮንስል መፅ ኣላ ኣብ ሕብራት ሃገራት ኣብ ኒውዮርክ እዛ ሰብ እዚኣስ ወኪል ናይ ኤርትራ ኮይናስ ኣምባሳደር ኮይና ከዓ ተሸይማ ኣላ መን እያ እዛ ሰብ እዚኣ ኢልና እንድሕር ድሕረ ባይታ ድሕር ገፅና ተመሊስናስ ብቕዓት ኣለዋ ድ ንኤርትራ ወኪላ ኣምባሳደር ኣብ ሕብረት ሃገራት ክትከውን ሲ ዋ ኣዝዩ ኣሸጋሪ እዩ ግን እምንቲ ኣገልጋሊት ስለ ዝኾነት እቲ ኩሉ ዝገበረቶ ከዓ ሓደ ካሕሳ ክትውሃብ ስለ ዘለዋ ናታ ውዕሎ ስለ ዝኾነ ናይቲ ኩሉ ንእስያ ዝገልገለቶ ኣምባሳደር ገይሩ ከዓ ሸይምዋ ኣሎ እንታይ እያ ክትገብር እንታይ እያ ክትዛርብ ኣብ ሕብራት መንግስትታት መፅያ ኣብ ሕብራት ሃገራት መፅያ ሲ እንታይ እያ ክተቕርብ ሶፊያ ተስፋ ማርያም ኣበይ ነይራ ድሕረ ባይታ ካብ ግዜ ሃይለ ስላሴ ኣትሒዛ ዕምባባ ሒዛ ንሃይለ ስላሴ ዘረከበት ምስ ነፍሲ ወከፍ ኣብ ስልጣን ዝዘየበ ሓላፊ ወይ መንግስቲ ወይ ፕሬዚደንት ኩሉ ግዜ ጭንን ክትብል ትነብር ኳሕኩሓን ፋሕፊሓን ከዓኒ ተኣቱ ኣብዚ ከዓ ኣብ ፍንጫ እስያስ ኣብ ቀረባ እስያስ ከዓ በፂሓ ኣለልይዋ ስለ ዘለለያ ከዓ ኣዝያ ናቶ ኣገልጋሊት የማናይ ኢዶ ክትኮኖ ስለ ትኽእል ከዓ ኣምፅኡ ከዓኒ ኣምባሳደር ገይርዎ ዋላ እቶም ካልኦት ኣብ ኤርትራ ዘለዉ ተፈላለዩ በዓል ፎዚያ ኢልናዮም በዓል ሉል ገብራ ኢልናዮም ካልእ ካብቶም ኩሎም ከዓ ንታይ ሓደ ሚኒስተር ናይ ንግዲ ዝገበሮ ከዓ ንስረዲን ነስረዲን ወዲ በኺት ሓላፊ ናይ ባዶ 9 ዞባ ምዕራብ እዩ ነይሩ ምናልባት ምስ ወዲ በኺት ኣነ ብቀረባ ሰሪሐ ተጣይሰ ኣብ 95 96 ዝነበር ኩሉ ግዜ ምስ ወዲ በኺት ናይ ቀረባ ኣፍልጦ ዝነበረኒ ሰብ እየ ወዲ በኺት ብርሃነ ነጋሽ ካልኦት ዝተፈላለዩ ናይ ባዶ 9 ዝነበሩ ብቲ ከባቢ ዝነበሩ ኩሎም ኣብ ከባቢ ተሰነይን ኦም ሓጀርን ስለዝነበሩ ከዓ ኣነ ወዲ በኺት ከዓ ካብ ተሰነይ ክሳብ ኦም ሓጀር ክሳብ ሑመራ ስለዝነበረ ብቀረባ ነፋለጥ ብቀረባ ብሓንሳብ መባልዕትን መሳቲትን ዝነበርና ኢና ምስ ወዲ በኺት ነስረዲን እዚ ከዓ ሓደ ካብቲ ብሓንሳብ ዘሕለፍናዮ ግዜ እዩ ብፍላይ ኣብቲ ናይ ሑመራ ዝነበረ ናይ ስምስም ምግዛእ ዝነበረ ድሓር ምስ ዝተፈላለየ እዋን ኣብ ግርጭት ዝኣተወ ምስ ናይ ኢትዮጵያ ናይ ትግራይ ሰበስልጣናት እውን ወዲ በኺት ሓደ ካብቶም ዋና ሓላፊ ዝነበረ እዩ ናይ ሑመራ ዝነበረ ናይ ስምስም ምናልባት ክሳብ 105 ሚልዮን ብር ዝተኸፍሎ ዝጠፈአ እዩ እዚ ካብቲ ሓደ በዓል ወዲ በኺት ተኣሲሮምሉ ዝነበሩ እዩ በዓል ነጋሽ ብርሃን ነጋሽ ተኣሲሮምሉ በዓል ደሱ ተኣሲሮምሉ ዝነበሩ ናይ ኣባጎብየ ግዜ ማለት እዩ ምስ ከምዚ ወዲ በኺት እውን ተኣሲሩ ነይሩ እቶም ዝተደርበዩ ተደርብዮም ተጓሒፎም በዓል ደሱ እውን ተጓሒፎም መወዳእታ ውን በዓል ደሱ እውን ጠፊኦም ወዲ በኺት ግን ሓደ ካብቶም ንእስያስ ከገልግሉ ይኽእሉ እዮም ንዓይ ከገልግሉ ይኽእሉ እዮም ተባሂሉ ተመሪፁ ተፈቲሑ ጥራይ ዘይኮነስ ሓላፊ ናይ ባዶ 9 እውን ኮይኑ ጥራይ ዘይኮነ ሚኒስተር ከዓ ኮይኑ ንዕኡ እውን ከቢድ እዩ ወዲ በኺት ከም ሓደ ሚኒስተር ናይ ንግዲ ክትብሎሲ ንወዲ በኺት ብትክክል ንዕኡ ዓቕሙ ኣይኮነን ንዕኡ እውን ሸኸም እዩ ካብ ዓቕል ንላዕሊ እዩ ወዲ በኺት ሓደ ናይ ባዶ 9 ሓላፊ ናይቲ ዞባ ኮይኑ ክሰርሕ
ከሎ ክሰርሕ ፀኒሑ ብቡቕዓት ዝሰርሕ እዚ ማዕሪ እዩ። እዚ ሕጂ ኣምፅዎ ዘሎ ወይ ተዋሂቦ ዘሎ ናይ ሚኒስተር ደረጃ ግን ኣዝዩ ዘይማዕሪኡ ክዳን ዘለቐለቕ ዝብሎ ክዳን ኣብ ርማድያ እትዩ ዘሎ ወዲ በኺ ከምዚኦም ዝኣመሰሉ እምበር ሕጂ ዝተፈላለዩ ኣብ ኤርትራ ዘለዉ ነፍሲ ወከፍ ሚኒስትሪ እንድሕር ጠቒስና፣ ነፍሲ ወከፍ በዓል መዚእ እንድሕር ጠቒስና፣ ነፍሲ ወከፍ ኣብ ኤርትራ ዘሎ ዝኾነ ይኹን በዓል ስልጣን እንድሕር ጠቒስና፣ ኣብ ማሓደርቲ ዞባታት እንድሕር ጠቒስና፣ ኩሎም እዚኦም ኣገልገልቲ ወይ እሙናት ናይ ኢሳያስ ጥራይ እዮም። ምናልባት ናይ ዝተፈላለዩ ዞባታት እንድሕር መፂና ሕጂ ቁርብ ሕይል ዝበሉ ወይ ኣገደስቲ እንድሕር ዝመስሉ ኮይኖም ኣሊኻ ገለገለ ሰባት ምምፃእ ብዞባ ጋሽባርከ ኹን ብዞባ ዓንሰባ ኹን ዝነበረ ቅልጡፍ ዝኾነ ምቅያራት ንሰባት እንዳለለኻ እቶም ቀንዲ እሙናት ዝበሃሉ ኣብ ፖለቲካዊ ስልጣን ምፅኦም ናይ ዞባ ማእከል ተባሂሉ ናይ ኣስመራን ከባቢኣን ተባሂሉ ኣብ መሓዳር ዞባ ማእከል ሕጂ ሮመዳን ኣውልያ እዩ። ሮመዳን ኣውልያ ናይ ከቢድ ብረት ሓላፊ ዝነበረ ኣብ ሰራዊት ከዓ ሜጀር ጀነራል ተዋሂቡ ኣብ ዝተፈላለየ ቦታታት ዝነበረ ኮሚሽነር ናይ ስፖርት ኮሚሽነር ገይረሞ ሮመዳን ኣውልያ ኩዕሶ እውን ሃሪሙ ዘይፈልጥ እዩ። ኩዕሶ ሰ ኣይፈልጣን እዩ። እታ ኩዕሶ ስነስርዓት ወይ ሕግታት ናይቲ ስፖርት ዝበሃሉ ኣይፈልጥን እዩ። ግን ኮሚሽነር ኢሎም ኣምፅ ሞ ድሕሪኡ ከዓ መፂኡ ናይ ዞባ ማእከል ኣመሓዳሪ ናይ ዞባ ማእከል ኣመሓዳሪ ሮመዳን ኣውልያ ምስቲ ኩሉ ዘሕለፎ ግድምናን ኣብ ገድሊ ዘሕለፎ ተራን ተፃወቶ ሃገራውን ጅግንነትን ቀሊል ኣይኮነን። ግን ኣመሓዳሪ ዞባ ማእከል ክኸውን ዓቕሙ ኣይኮነን፣ ማዕሪ ይኮነን። ግን ንዕኡ ኣብኡ ምፅኢኻ ሽም ሂብካ እቲ ቤት ፅሕፈት ናይ ኢሳያስ ከመይ ገይሩ ከም ትሰርሕ ከም ድልቱ ንክሰርሕ ዝገብሮ ጉዳይ እዩ። እሱ ከዓ ተኣዚዙ በቲ ዝወሃቦ ናይ ቤት ፅሕፈት ናይ ኢሳያስ ዝመፅእ ጉዳይ ትዘይ ኮይኑ ሮመዳን ኣውልያ ዝኾነ ይኹን ኣብ ዞባ ማእከል ኣይኮነንሲ ኣብቲ ዝረሓቀ ማህሚመት ከይዱ እውን ንማህሚመት እውን ከም መሓድር ኣይክእልኒ። ብቕዓቱ ኣብ ከቢድ ብረት፣ ብቕዓቱ ኣብ ታንክታት፣ ብቕዓቱ ኣብ መዳፊዕ እዩ። እዚ እዩ ናይ ሮመዳን ኣውልያ ናይ ህዝቢ ምምሕዳር ዝበሃል ጉዳይ ግን ናቶ ኣይኮነን። ኣብ ከምዚ ዝነበረ ጉዳይ እምበር ሕጂ ንሰባት ኣብዘ ዘይናቶም ምእታው እበዝሕ ስለ ዝነበረ ኣስመራ ኣብ ዝነበሩ ኩሉ ግዜ ንገለገለ ኮሎኔላት ዝነበሩ ኣዘዝቲ ወይ ኣመሓደርቲ ናይ ንኡስ ዞባታት ገይሩ መዲቦም ተፈላለየ ከምቲ ሽዑ ዝሓሰብናዮ ወይ ዝርእናዮ ንኩሎም ናይ ጀማሂር ዝነበሩ ክፍሊ ህዝቢ ዝነበሩ ፖሊስን ክፍሊ ህዝብን እዮም ነዚ ሃገር ዘይ ዕግርግር ዘእትውላ ዘለዉ ኢሉ መንደፈራ ንዓበይቲ ዓዲ ኣኼባ ስለ ዝገበረሎም ኢሳያስ ካብኡ ተበጊሱ ነቶም ኩሎም ኣመሓደርቲ ብጀማሂር ዝመፁ ኣልዩ ኮሎኔላትን ሌተናል ኮሎኔላትን መሊኦም ካብ ጎልጅ ጀሚርካ ወዲ ቀለታ ኣብ በዓል ከባቢ ኸረን ዝነበሩ ዝተፈላለየ ዝነበሩ በዓል ዛይድ ኣብርሃ ኣብ ከባቢ ዓተክሬዛን ዝነበሩ በዓል ዮሴፍ ወዲ ሃይለ እዚኦም ኩሎም እዚኦም ኣዘዝቲ ዝነበሩ እዮም ኮሎኔላት እዮም ነሮም ኣብቲ ኩናት ኣመሓደርቲ ልምፅዎም ከዓ ኩሎም ከዓኒ ኣዝዩ ካብ ዓቐሙን ካብ ዓቐ ንላዕሊ ስለዝኾነ ዘይናቶም ዘይፊልድናቶም ስለዝኾነ ካ ብዙሕ ነገራት ኣባላሽዮም ከዓ ተኣልዮም ገሊኦም ከዓ ብፍፁም ክንደይ ደብዳቤታት ፅሒፎም እዚ ናትና ስራሕ ኣይኮነን ፍፁም ኣይንሰርሕና ዝበሉ ሰባት ከዓ ነሮም። ምክንያቱ ኢሳያስ እንታይ ዘሊ ንዑ ከገልግልዎ ዝኽእሉ ኣብ ዞባን ኣብ ንኡሳን ዞባታትን እዚ ምድብ እምበር ንሃገር ክጠቕሙ ዝኽእሉ ወይ ንሃገር ከገልግሉ ዝኽእሉ ሰባት ኣብ ቦቶኦም ኣይቐምጦምኒ። እዚ ሓደ ካብቲ ክንዛረበሉ ዝደልየና ኣሎም መዓልቲ ልክዕ ከዓ እዚ እንታይ እዩ ሕጂ እዞም ሰባት እዚኣቶም ምስ መፁ ህግደፍ ምስ ቆመት ምስ ምቋም ናይ ህግደፍ በዓል የማነታት ምስ መፁ በዓል ክሻ ምስ መፁ እዞም ሰባት እዚኣቶም እዚኣቶም ዝሰርሕዎ ነዚኣቶም ተኣሳሲሩ ከም ዝሰንሰለ ዝኸይድ እዩ። እዚ ከዓ እንታይ እዩ ኩበጢ ሒሉ እምኒ ፀንበለልዩ ወይ ከምዚ ክብሎ ፀናሐኩ ንሕማቅ ዘበንሲ በዓል ጋዓስ ኣለዋ ስለ ዝኾነ እዩ። ኣምባሳደራት እንድሕር መፂና ኣብ ሙሉእ ዓለም ዘለዎ ኣምባሳደራት ናይ ህግደፍ ኩሎም ብናይ ኢሳያስ ተኣማንነት ዝሰርሑ እምበር ብቕዓት ናይ ዲፕሎማሲ ሃልይዎም ወይ ትምህርቲ ሃልይዎም ኣይኮነን። ንዑ ከገልግሉ ብዝኽእሉ መንገዲ ብሓንቲ ፊስካ እዮም ዝፅውዑ እዞም ሰባት እዚኣቶም። ንዑ ከገልግል ንድሕር ዘይክእል ኮይኑ ወይ ቁርብ ትርር ዝበለ ንድሕር ኮይኑ ወይ ካብቲ ፖሊሲ ናይ ህግደፍ ቁርብ ውፅእ ዝበለ ኣካይዳ ንድሕር ልዎ ኮይኑ ቀጥታ ናብ ኣስመራ ተፀዊዑ ክድስክል ኣለዎ ወይ ክእሰር ኣለዎ። ብዙሓት ካኹም ከዓ ዝደስከሉ ኣለዉ ኣብ ዝተፈላለየ እዋን ዝነበሩ ዝተፈላለየ ዝነበሩ በዓል ካናዳ ዝነበሩ በዓል ወዲ ብርሃነ ተሳሒቦም ናብ ኣስመራ ከይዶም እዮም። ካልኦት ካብ ዝተፈላለዩ ኤሮጳ ዝነበሩ ንዕኡ ዘየገድሱ ሰባት ተሳሒቦም ብቐታ ኻኒ ደስኪሎም ገሊኦም ካ ተኣሲሮም። እዚ ሓደ ካብቲ ኢሳያስ ዝኽተሎ ግዜ እዩ ዝኽተሎ ሜላ እዩ። ምናልባት ካልኦት ሰባት እውን ኣለዉ ንፈልጦም፣ ገለ ከዓ ምናልባት ዘይንፈልጦም። ግን ብቑዓት ናይ ዲፕሎማሲ ብቑዓት ንኤርትራ ወኪሎም ኣምባሳደራት ክኾኑ ዘይክእሉ ሰባት እዮም ኣብ በዓል ስዑድያ በዓል ማእከላይ ምብራቅ ዝነበሩን ዘለዎን በዓል ዓልዕጉድ ኣብ ቀጠር ዘሎ መጋድልትና መጓዓዝትና ናይ 72 ተጋዳላዩ ኣብ ውጋ ሓድሕድ ኣብ ደፈረ ተወጊኡ
ኣብ ሕክምና ካይሮ ዝተሓከመ ብቕዓት ንኣምባሳደር ክኸውን ዓልዕጉድ የብሉን። እወ ዓልዕጉድ ብቕዓት ናይ ኣምባሳደር ክኸውን ነዊሕ ዓመት ፅኒሕ እጅ ልዕሊ 20 ዓመት ስለ ዝፀንሐ ብዙሕ ተመክሮ ኣዋህሊሉ ይኸውን። ምናልባት ኣብቲ ዝግበር ዝነበረ ናይ ኣምባሳደራት ምምዳብ ሓደ ካብቲ ዒሳ ኣሕመድ ዒሳ ኣብ ሱዳን ዝተመደበ ኣምባሳደር እዩ፣ ኣገልጋሊ ናይ እስያስ ኣገልጋሊ እሙን ናይ እስያስ እስያስ ወይ ሞት ዝብል ዒሳ ብቕዓት ዝነበሩ ሰብ ኣይኮነን። ምናልባት ዒሳ ናብ ሱዳን ከም ኣምባሳደር ተወኪሉ ምስ ከደ ንመንግስቲ ሱዳን ናይ ደብዳቤ ናይ ኣምባሳደርነት ምስ ሃቦም ኣብቲ ካቢነ ናይ መንግስቲ ሱዳን ዝርርብ ኣምፂኡ ከም ዝነበረ ኣነ ዝሰማዕክዎ ሓበሬታ ኣሎ ካብ ገለገለ ኣብ ውሽጢ ሱዳን ዝነበሩ ሰባት። ምናልባት ኣብቲ እዋን እቲ ሕጂ ሱዳንን ኤርትራን ናይ ቀረባ ፖለቲካዊ፣ ቁጠባዊ፣ ባህላዊ ምትእስሳር ዘለዎ ጂኦግራፊያዊ ሓድነት ዘለዎ ጎራብቲ ስለ ዝኾነ ከም ኣወዛዝዓ ንበሎ ከም ኣካይዳ ወይ ኣከፋፍላ ንበሎ ንኣብነት ኤርትራ ምስ ኢትዮጵያ ወይ ኤርትራ ምስ ሱዳን ወይ ኤርትራ ምስ ጅቡቲ ናይ ጎራብቲ ዘላ ሕጂ ኣብቲ ጎራብቲ ዝምደቡ ኣምባሳደራት ብጣዕሚ ሓያላት ሰባት ክኾኑ ኣለዎም። እዚ እቲ ፕሮቶኮላዊ ኣካይዳኹም እዩ። ምክንያቱ ኤርትራ ናብ ሱዳን እትሰዶ ኣምባሳደር ብጣዕሚ ሓያል ሰብ ክብሪ ዘለዎ ኣዝዩ ተገዳስነት ዘለዎ ሰብ ክኾን ኣለዎ። ከምኡ ከ ናብ ኢትዮጵያ ከምኡ ከ ኢትዮጵያዊ ኣምባሳደር ናብ ኢትዮጵያ ኹን ናብ ኤርትራ ኹን ናብ ሱዳን ካ ከምኡ እዩ ኣካይዳ። ሕጂ ኣብቲ ካቢነ ናይ ሱዳን ሓደ ካብቲ ዘዛረበ ዝነበረ እንታይ እዩ ተቐይሞም። ምክንያቱ ዒሳ ኣሕመድ ዒሳ ዘይፍሉጥ ሰብ ከም ኣምባሳደር ኢሉ መንግስቲ ኤርትራ ወይ እስያስ ምምዳቡ ደስ ከም ዘይበሎም ኣብኡ ተዛሪቦም ዝብል ንሰምዕ። ሕጂ ካብቶም ኣብቲ ቤተ መንግስቲ ካብ ግዜ ኑሜራ ኣትሒዙ ኣብ ጉዳይ ናይቲ ቤተ መንግስቲ ዝከታተል ዝነበረ ዓብደልባስጥ ሰብደራት ዝበሃል ኣዝዩ ሓያል ናይ ዲፕሎማሲ ሰብ እዩ ኢልዎም፣ ሕጂ ንሱ ኣምባሳደር ኩሉ ግዜ ሰላይ እዩ፣ ንሕና ከ ካብ መንግስቲ ኤርትራ ኣብ ክንዲ ሓያል ሰብ ድኹም ሰብ ሂቦምና ንሕና ዕውታት ኢና ዘለና ኢልዎም ንሕና ኣደዒፍ ኢሎም ኣሕሰን ለና እቲ ዝደኸመ ሰብ ንዓና ከምኡ ገይሮም ናባና ክምድቡ ከሎስ ኣደዒፍ ንዓና ዝበለፀ እዩ በዚ ጫውጫው ክንብል የብልናን። ሕጂ እንታይ እዚ ትክክል እዩ። ኣመዳድባ ናይቶም ኣምባሳደራት ኣመዳድባ ናይቶም ቆንስላት ብከምዚ ዝኸይድ ስርዓት ናይ ህግደፍ ማለት እዩ። እዚ ከዓ ትልክዕ ንሕማቅ ዘበንስ በዓል ጋዕሳ ኣለዋ። ስለዝኾነ እቲ ስርዓት ናይ ህዝቢ ስርዓት ስለዘይኮነ ብዛዕባ ህዝቢ ስለዘይሓስብ ኣብ ዝኾነ ይኹን እዋን ከዓ ንዕኡ ዘገልግሎ መንገዲ ሕንፃፃት ክሕንፅፅ ስለዘይኮይኑ ህዝቢ ክረብሓሉ ዝኽእል ሕንፃፃት ክሕንፅፅ ኣይክእል እዩ። ገለገለ ዝነበሩ ኣምባሳደራት እውን ሓደሓደ ሓያላት ሰባት ነይሮም ነቲ መንግስቲ ዝገደፍዎ ዝኸዱ ነይሮም። ምናልባት ከም በዓል መሓሙድ ጭሩም ገዲፎም ኣብ ኮይት ኣምባሳደር ነይሩ ገዲፍዎ ናብ ካናዳ መፅኡ። ምናልባት በዓል ጭሩም ሓያላት ስለዝኾኑ ምስቲ ስርዓት ክኸዱ ኣይክእሉን እዮም። ካልኦት ውን ዝተፈላለዩ ብቕዓት ዝነበሮም ሰባት ብጥርጣሪ ዓይኒ ምስቲ ስርዓት ይረኣዩ ስለ ዝነበሩ ነቲ ስርዓት ገዲፎሞ። ምክንያቱ ምስ ስርዓት ክነብሩ ኣይክእሉን እዮም። እቶም ነቲ ስርዓት ከገልግሉ ዝተመርፁ እሞከዓ ነቲ ስርዓት ክነገልግሎ ኣለና ካብዚ ወፂና ክንነብር ኣይንኽእልና ዝብሉ ከዓ ክሳብ ሕጂ ምስ ኣለዉ። ምናልባት ሕጂ ሓደሓደ ካብቲ ንዓይ ዝገርመኒ ምናልባት ፋሲል ገብረ ስላሴ ፋሲል ምናልባት ብዙሕ ሰብ ይርአዩ ኣብቲ ፕሮቶኮል ናይ እስያስ ምስ እስያስ ገሽ ከሎ በራሕ ወዲ ኣቶ ገብረ ስላሴ ኣብ ካይሮ ተወሊዱ ዝዓበየ ኣቡ ሓደ ካብቶም ናይ ግዜ እንግሊዝ ኣዝዮም ሓያላት ፖለቲከኛታት ዝነበሩ ምስ በዓል ኣቦይ ወልዳ ወልደ ማርያም ናብ ካይሮ ዝተሰደ እዩ። ኣብ ካይሮ ኣቦይ ገብረ ስላሴ ንኡምጀ ኣልጀዛኢር ዝተባሃለት ሰበይቲ ተመርዑ ክልተ ቆልዑ ተወሊዱ ሓደ ካብኣቶም ከዓ ፋሲል ገብረ ስላሴ እዩ። ኣብ ዓረብ እዩ ተማሂሩ ኣብ ግብፂ ተማሂሩ ዩኒቨርሲቲ ወዲ እዩ። ግን ሓደ ካብቶም ቀንዲ ኣገልገልቲ ናይ እስያስ ብዓረብ ቋንቋ እውን ትርጉም ስለዝነበረ መገሻታት ክኸይድ ከሎ ምስኡ ናይ ፕሮቶኮል ክንደይ ዘብዘብዘብዘብዘብዘብዘብ እዩ ዝብል ኣፀቢቕና ንፋልጥ ስለዝነበርና ማለት እዩ። ኣምባሳደር ምናልባት ኣምባሳደር ክኸውን በቲ ቋንቋ ዘለዎ ብቕዓት ቋንቋ እንተሃለዎ በዚ ኣገልጋሊ ናይ እስያስ እዩ ግን ተመሪፁ። ምናልባት ኣብ ብዙሕ ከባቢታት ሕጅቶም ኣገልገልቲ ዝበሃሉ ናይ እስያስ ብኸመይ እዮም ዝኸዱ ነይሮም ብኸመይ እዮም ተመሪፆም ድሕሪና እቲ ኣካይዶም ከምዚ ሓደ ከ ካብቶም ቀንዲ ንእስያስ እውን ምናልባት ከስግኡ ዝኽእሉ ንድሕር ተባሂሎም ከዓ እስያስ ከምዚ ዝበልና ከ ይፅውዖም። ሓደ ካብኣቶም ከዓኒ መሓመድ ዓሊ ዑማሮ መሓመድ ዓሊ ዑማሮ ነዊሕ ናይ ዲፕሎማሲ ቦታታት ሒዙ ዝኸይድ ዝነበረ እዩ። ገዲም ተጋዳላይ ናይ ስሳታት ኣብ ግዜ ጀብሃ ናይ ራብዓይቲ ክፍሊ ሓላፊ ዝነበረ እዩ ወዲ ሰምሃር። ዑማሮ እውን ሓደ ካብቲ ብእስያስ ይድለ ነይሩ ናብ ውሽጢ ኤርትራ ክኣቱ። ምክንያቱ ሓደ ብዙሕ ምስጢራት ናይ እስያስ ስለ ዝፈልጥ፣ ካልኣይ ነገር እውን
ናይ እስያስ ተማእዛዝነት ገይሩ ክኸይድ እውን ብዙሕ ከም ዘይክእል ስለ ዝፈለጠ ብዙሕ ግዜ ዝፅውዕዎ ነይሮም። ኣብ መወዳእታ ግን ሓቢሎም ሓባቢሎም ናብ ኤርትራ ኣእትዮም ኣሲሮሞ። እዚ ሓደ ካብቲ ኣማራፅታት ናይ እስያስ እዩ። እቲ ሰብ እንድሕሪ ንእስያስ ከገልግል ዘይክእል ኮይኑ ክኣልይዎ ኣለዎም። ንእስያስ ዘገልግል ንድሕሪ ኮይኑ ከዓ ኣብቲ ፖለቲካዊ ስልጣን ከውፅ ኣለዎም። ከምዚ ክጠቀሶ ዝፀንሐ ግንባር ሕጂ ካብ ሚኒስትርታት ጀሚረ ካብዘን ደቂ ኣንስትዮ ኣብ ዝተፈላለየ እዋናት ብደረጃ ናይ ሚኒስትርነት ዝተዋሃቦም ዘይማዕሪኦም ክዳን ዝተኸዱኑ ሰባት እዮም። ዘይማዕሪኦም ካቦት ገይሮም ዝኸዱ፣ ዘይማዕሪኦም ጫማ ገይሮም ዝኸዱ ሰባት እዮም። ንዕኦም እውን ዓብዪ ፀሩን ዓብዪ ሸኸምን እዩ። ዘይክእልዎ ሓላፍነት ዘይምልከቶም ጉዳይ መሃቦም እውን እምብክብሉ ኣይክእሉን እዮም። ምክንያቱ ብዙሕ ሽግር ስለ ዝመፅእ ሕራ ኢሎም ክኸዱ ጥራዮም እቲ ናቶም ምርጫ በቲ ሕራ ኢሎም ዝኸዱ ዘለዉ ከዓ እዚ ሓደ ካብቲ ዝርእናዮ ናይ በዓል ፋሲል ገብረስላሴ ርእናዮ ናይ በየነ ርእሶም ርእናዮ። ካልእ ካ ካብቲ ሓደ ዝገርመኒካ እንታይ እዩ፣ ኣብ ዓዲ እንግሊዝ ኣብ ለንደን ዘሎ ቆንስላዊ ጉዳያት ናይ ህግደፍ ስሌማን እዩ። ተጋዳላይ ስሌማን ምናልባት ኣዝዩ ተዘረባይ ኣዝዩ መዳሪ ናይ ፖለቲካ ሰብ ምኳኑ ኣነ ይፈልጦ። ብሓንሳብ ከዓኒ ኣብ ሰሜናዊ ምብራቅ ሳሕል ኣብ እንዳ 44 ብሓንሳብ ነርና ስሌማን ድሕር ስምዓን ለካ ኮንካ ኣብ ባህሊ እንዳ 44 ኣብቲ ናይ ቦጠሎኒ ናይ ባህሊ ኣናውንሰር ነርካ። ንሕና ከዓ ባህሊ ኣነ ከዓ ሓይል ካድር ነርና ኣብ እንዳ ተጎርባ ነርና ንሳኹም ማይከራሽንን ባደኩም ነርና ብሓንሳብ ነርና። ባህልና ብሓደ ስዋና ብሓደ ድፋዕና ብሓደ ኩናትና ብሓደ እዚ ትክክል ስሌማን ትፈልጦ ጉዳይ እዩ። እንተኾነ ግን ኣብቲ ሽዑ ዝነበረ እዋን ፅንኩር ስለ ዝነበረ ብዙሓት ከዓ ካብቲ ፅንኩር ኩነታት መመሊቆም ሃድሞ ስለ ዝነበሩ ካብ ሞት ካብ መስዋእቲ ካብ መውጋእቲ ዝፈርሑ ብዙሓት መመሊቆም ከዱ ስለ ዝነበሩ ምቅርራብ ምጥቃዕ ናይ ሰሜናዊ ምብራቅ ሳሕል ምቅርራብ ይግበረሉ ኣብ ዝነበረ ግዜ ከዓ ተጋዳላይ ስሌማን ከዓ ሃዲሙ ንሱዳን ኣትዩ ሱዳን ኣትዩ ሱዳን ምስ ኣተው ካብ ሱዳን ብዝተፈላለየ መንገዲ ገይሩ ኣብ ኤሮጳ ከም ዝበፅሐ ኣብ ሆላንድ እውን ከም ዝነበረ ቆንስላዊ ጉዳያት ኮይኑ እዚ ሕጂ እቲ ኩበጢሒሉ እምኒ ፀንበለል ኢሉ ወይ ንሕማቅ ዘበንሲ በዓል ጋዕሳ ኣለዋ ኢልና ንዛረበሉ ዘለና። ስለዚ ዝኸበርክንን ዝኸበርኩምን ኣብ ውሽጢ ኤርትራን ኣብ ደገን ዘለኹም ህዝቢ እቶም ኩሎም ብእስያስ ዝተረቑሑ እቶም ኩሎም ሚኒስትራት እቶም ኩሎም ኣምባሳደራት እቶም ኩሎም ኣብ ከባቢ እስያስ ዘለዉ ኩሎም ብሓደ ሰብ ዝተመርፁን ንሓደ ሰብ ዘገልግሉን እዮም። ህዝቢ ኤርትራ ንዓኻ ዝኸውን ሚኒስተር፣ ህዝቢ ኤርትራ ንዓኻ ዝኸውን ኣምባሳደር፣ ህዝቢ ኤርትራ ንዓኻ ዝኸውን ቆንስል፣ ህዝቢ ኤርትራ ንዓኻ ዝኸውን መራሒ፣ ንዓኻ ዝኸውን ፕረዚደንት ክትመርፅ እቲ ግዜቲ ሓሊፉ ሓድሽ ግዜ ሕጂ ክኣቱ ስለ ዘለዎ እዚ ግዜ እዚ ከዓ ናይ ለውጢ ግዜ ክንገብሮ ስለ ዘለና እቲ ዝተመነናዮ ስዋኣትና እውን ዝባሃግዎን ብዕላማ ኣሚኖምሉ ዝተሰውኡን ናፃን ዲሞክራስያዊትን ልኡላዊትን ሃገር ንምህናፅ ሕጂ እውን ነቲ ኩሉ ዘሎ ዕንቅፋታት ሰጊርና ኣብቲ ሓደ ኩላትና ህዝቢ ኤርትራ ክንረኸበሉ ንክእል ዝለዓለ ደረጃ ውዳበታት ክንውደብን ሃገርና ከነድሕንን ኣብዚ 2020 ሓደ ታሪካዊ ዝኾነ ስራሕ ክንሰርሕን ሙሉእ ህዝቢ ኤርትራ ኣብ ውሽጥን ኣብ ደገን በዛ ኣጋጣሚ እዚ መፀዋዕታይ እቅርብ ኣለኹ። ኩልኹም ኩልኽን ፅን ኢልኩም ስለ ዝሰማዕኩምኒ ክብረት ሃበለይ። ከምቲ ኩሉ ግዜ ንብሎ ከዓ እዚ መስመራት እዚ ኣገዳስነት ኣለዎ ኢልኩም ድሕር ተሓስብ ኮንኩም ናብ ኩሎም ክፋላት ብፍላይ ከዓ ናብ መንእሰያት ታሪክ ዘይፈልጡ ደቅና ክመሓላለፍ ኣለዎ ኢልና ድሕር ንኣምን ኮይና ሳብስክራይብ ካብ ምግባር ኣይትቆጠቡ ወይ ሳብስክራይብ ኣብ ምግባር ተሓባበርዎ ነዚ ቻነል እዚ። ካብዚ ዝተረፈ ኣብ ዝመፅእ ዘሎ ካልእ ትሕዝቶ ክሳብ ንረኸብ ብሰላም ይረኸበና። ስለሰናዩ ይቀኒየለይ።